ሰላም ሰላም ኩልኹም ተኸታተልቲ መደባተይ፣ ነዚ ቻነል እዚ ኣብ ኩሉ ኩርናዓት ዓለም ኮንኩም እትከታተሉ ዘለኹም ፈተውተይ፣ ደገፍተይ፣ ኣፍቀርተይ፣ ሰላም ኣምላኽ በብዘለኹምዎ ምሳኹም ክህልው ኣቐድም ኣቢለ ሰናይ ምንየተይ ይገልጸልኩም። ካብዚ ብምቕጻል ድማ ኩላትና ኣብዚ ማሕበራዊ ሚድያ ክንዕዘቦ ከም ዝቐነና ብዛዕባ ስነ ጥበባዊ ጆማር ሮሞዳን እዩ። ጆማር ሮሞዳን ኣብ ኤርትራ ካብ ኣሜሪካ ዕረፍቲ ኢሉ ምስ ከደ ክሳብ ሕጂ ኣብ ስራሕ ኣልበም ተጸሚዱ ዘሎ፣ ስርሑ እንዳሳለጠ እዩ ዝርከብ ዘሎ። ሓደ ክልተ ሰባት ከምኡ ስርሖም ድማ ጆማር ሮሞዳን ኣብ ኤርትራ ፓስፖርት ተመንጢሉ፣ ካብ ኤርትራ እውን ክወጽእ ኣይክእልን እዩ ተኣጊዱ ብምባል ኣብዚ ማሕበራዊ ሚድያታት ነውጺ ፈጢሮም ቀንዮም። ከምቲ ኣቐድም ኣቢልና ናይ ስነ ጥበባዊ ዳንኤል መለስ ዘፍሸልናዮ፣ ሕጂ ድማ ናብ ጆማር ሮሞዳን መጺኦም። ቀጺሎም እውን ናብ ኣድያም እዮም ከይዶም። ጸገም የብሉን። ንሓደ ሰብ ድላይካ ኢልካ ማሕበራዊ ሚድያታት ዜና ክትሰርሐሉ ትኽእል ኢኻ። እቲ ተዓዛቢ ግን ማዕረ ክንደይ ሚዛን ወስድ ኣብ ርእሰይ ዝብል ግምት ከኣ ኣይትሓስብሉን ኢኹም ዘለኹም። ብዝኾነ ጆማር ሮሞዳን ንብዙሓት ፈተውቱ፣ ደገፍቱ፣ ኣፍቀርቱ ኣብዚ ማሕበራዊ ሚድያታት ብዙሕ ሻቕሎት እዩ ፈጢሩ። ኣነ እውን ልክዕ እዚ ወረ እዚ ምስ ተጋወሐ ኣብ ግዜኡን ኣብ ሰዓቱን ቪድዮ ብምስራሕ ናባኹም ኣቢለ ኣብዚ ቻነለይ ዘርጊሐልኩም እየ። ብዙሓት ሰባት እውን ተረጋጊእኹም ኢኹም ብዛዕባ ጆማል። እንተኾነኸ እንታይ ክንከውን ኣለና ንበል? ሓደ ሰብ መን እዩ ብዘየገድስ ሕማቕ ረኺቡ ሕማቕ ኣሎ እንተበሉኻሲ ስለምንታይ እዩ ክፉእ ናይ ሓውካ ክፉእ ናይ ሓፍትኻ ደሐጉሰካ? ብጣዕሚ እዚ ሕብረተሰብ ኣካይዳና ከም እዚ ኣብዚ ሕጂ ሰዓት እዞም ምድረ ሓበሻ ሕማቕ ኣካይዳ ንኸይድ ኣለና። ካብ ሕብረተሰብ ዝወፀ ዘይተለመደ ጻዕዳ ቅንኢ ኮይኑ በቃ ጠገለ ዘይብሉ ቅንኢ ሕሳዳ ንሓውኻ ምህራም ንሓፍትኻ ምህራም ኮይኑ ብጣዕሚ እዩ ዘተሓሳስብ። ብዝኾነ ጆማር ሮሞዳን ካባኹም እንታይ ዝጽበ ነይሩ? ሞራል፣ ደገፍ፣ ኣጆኻ ክትብልዎ። ምኽንያቱ ጆማር ሮሞዳን ኣብ ንኡስ ዕድሚኡ ብስነ ጥበባዊ ስርሓቱ ዘመስከረ፣ ብሕጂ ብዙሕ ዓመታት ክንጽበ ኢና ካብ ጆማል ብዙሕ ፍርያት። ነዚ ግን ስለምንታይ ዳውን ትገብርዎ ኣለኹም ኣይርድአንን እዩ። እቶም ሓደ ክልተ ኣብ ከምኡ ተዋፊርኩም ዘለኹም ሕጂ እውን ተማሃሩ ጥራይ ክብለኩም ዝኽእል። ምኽንያቱ ንስኹም በቲ ትሕስዎ ቁጽሪ ጎኒ ጎኒ እውን እቲ ባይታ ዘሎ ሓቂ ንህዝቢ ንምምጻእ ድሕር ኣይክንብልን ኢና። ጆማል ሓውና ኣብ ከተማ ኣስመራ ከም ዘሎ፣ ማእሰርቲ ከም ደይበጽሖ፣ ውልቃዊ ስርሑ ገብር ከም ዘሎ፣ ኣብ 24 ጉንበት መዓልቲ ናጽነት እውን ሓድሽ ስራሕ ሒዙ ከም ድመጸኩም ነጊረኩም እየ። ብድሕሪ እዚ እውን ከምቲ ኣቐድም ኣቢልና ናይ ስነ ጥበባዊ ዳንኤል መለስ ዘፍሸልናዮ፣ ቀጺሎም ድማ ናብ ጆማል መጺኦም፣ ድሕሪ ጆማል ድማ ናብ ኣድያም ስባቱ። ኩሉ ሰብ እኮ ኣይኮነን ከምኡ ዝብል ዘሎ። ኣብ መንጎ እቲ ሕብረተሰብ ተሸጒጦም ከምዚ ዓይነት ኣብ ባይታ ዘየለ ወረታት እንዳፈርከሹ ነቲ ህዝቢ ነውጺ ፈጥሩ ኣለዉ። ብጣዕሚ፣ ብጣዕሚ፣ ብጣዕሚ ዘሕዝን እዩ። እንተ ተጋጥሞም ከ እዚ ባብ ግምት ነእትዎ። ሓቀኛ ጸላኢ ስብሉ ቦታት ዳርጋ ፈታዊ ብሉ። ሓቀኛ ጸላኢ ዳርጋ ፈታዊ እዩ። ናይ ብሓቂ ጸላኢኻ ሓቀኛ ተኾይኑ ክብረቱን ኣፉን ሒዙ ይስቕ ዝብል። እቲ ጸገም ኮንኩም ዘለኹም ግን ሓደ ክልተ ሰባት ኣብዚ ማሕበራዊ ሚድያታት ትነጥፉ ጠመተ መርከቢ ትገብርዎ ኮንኩም። ብጣዕሚ ኢኹም ተሕዝኑ። ዓቕሚ ተዘይብልኩም እቲ ምንጣፍ ኣብዚ ማሕበራዊ ሚድያታት ምቁራጽ ይሕሸኩም። ካልእ ብዙሕ ነገራት ከተቕርቡን ከተምጽኡን እንዳኸኣልኩም እገለ ተኣሲሩ፣ እገለ ተኣሲራ፣ እገለ ሓሚማ፣ እገለ ከምዚ ኮይና፣ እገለ ምስ ክስቶ ጀሚራ፣ እገለ ከምዚ ኮይና። እዚ ደኣ ዜና ድዩ? ዜና ድዩ እዚ? ነዚ ሓድሽ ወለዶ ሕማም ተመሓላልፉሉ ኣለኹም። ደይጸንሐ ባህሊ ትምህርዎ ኣለኹም። ብዝኾነ ሕጂ እውን ጆማል ብዙሓት ሰባት ዋላ ቪድዮ ሰሪሐ ከለኹ ትቕጽልዎ ኣለኹም። ጆማል ተኣሲሩ እዩ ዘሎ፣ ኣላፋቻ ወይ ድማ ልዕል ኣቢልኩም ኢኹም ከምዚ ትገብሩ ዘለኹም ትብሉና። እንታይ ክንረክብ? ጆማል እኮ ተራ ሰብ እዩ። ጆማል እኳ ተራ ስነ ጥበባዊ እዩ። ሃዋርያ ኣይኮነን ወይ መልኣኽ ኣይኮነን። ግን እቲ ኣብ ባይታ ዘየለ ሓቂ ንምንታይ ይሕባእ? ሕጂ እውን ጆማል ኣይተኣሰረን፣ ፓስፖርቱ እውን ኣይተመንጠለን፣ ካብ ኤርትራ ከይወጽእ እውን ዝኸልከሎ ሰብ የለን። ንጆማል ኣብ ዓይኒ ኣይተእትውዎ። ከቢድ እዩ። ፋል ኢኹም ትገብሩሉ ዘለኹም፣ ሕማቕ ፋል። ጆማል ከም ኩሉ ሰብ ዕረፍቲ ኢሉ ናብ ሃገሩ ተመሊሱ። ኣብ ሃገሩ ድማ ዝኾነ ስራሓት ይሰርሕ ኣሎ። ናይ ውልቁ ስራሕ ይሰርሕ ኣሎ። ኣልበም ይሰርሕ ኣሎ። ኪንኡ ድማ ቪድዮ ክሊፕ ኣብ ኤርትራ እዩ ክውድኦ ኩሉ እቲ ዝሰርሖ ዘሎ ኣልበም። ስለዚስ እንታይ ንብሎ ኣለና? ወይ ድማ ኣነ ተኣሲረ፣ ኣነ ፓስፖርተይ ተመንጢለ፣ ኣነ ካብ ኤርትራ ከይወጽእ ዝበሎ ሰብ ተሎ ጆማል ይምጻእ ይቕረብ ዝዛረብ። ንባዕሉ ጋን እዩ ኮይንዎ እዚ ኩነታት። እዚ ዘረባ እዚ ንባዕሉ ኣሰንቢድዎ እዩ። ከምኡ ኢልኩም ብዙሕ ማሕበራዊ ሚድያታት ወዚዕኹምሉ ንጆማል ብቴሌፎን ዕረፍቲ እዩ ስኢኑ ዘሎ። ስርሑ ክሳብ ደይሰርሕ፣ ስርሑ ከም ዘይሰርሕ ኮይኑ። ምኽንያቱ ብዙሓት ፈተውቲ ስለ ዘለኹሞ ካብ ሙሉእ ዓለም እንዳደወሉ ከም ዝበሃል ኣሎ፣ ሓቂ ድዩ ዝበሃል ዘሎ እንዳበልኩም ትድውሉሉ ኣለኹም። ስለዚ ሲ ሕማቕ ናይ ሰብ ከሐጉሰና የብሉን። ንዘይኮነ ነገር ከኣ እሞ ኣብ ባይታ ዘየለ ሓቂ። ዘሕዝን እዩ ብጣዕሚ። ከም ሕብረተሰብ ዋላስ ሕማቕ ክያዶ ኢና ንኸይድ ዘለና። ዋላ 10 ግዜ ንሰብ ጽልኣዮ ዘይናቱ ሂብካ ግን ደይ ምስሉ ምቕባእሲ ኣዝዩ ከቢድ እዩ። ብዝኾነ ጆማል ሕጂ እውን ተገዲድና። ምኽንያቱ ዋላ ቪድዮ ሰሪሕና ጆማል ሽግር ኣይበጽሖን፣ ጆማል ፓስፖርት ተመንጠለን፣ ጆማል ካብ ሃገር ከይወጽእ ዝኣገዶ ኣካል የለን ኢልና ተዛሪብና። ከምዚ ኢልና ቪድዮ ሰሪሕና እንዳሃለና እውን ብዙሓት ሰባት ልብኹም ዓሪፉ ቀሲንኩም ኢኹም። ጎኑ ጎኑ ድማ እንዳፈለጡ ኮነ ኢሎም ኣብዚ ማሕበራዊ ሚድያታት ኣልዕል ኣቢሎም እዮም ከምዚ ዝብሉ ዘለዉ እንዳበልኩም ሽምና እንዳጠቀስኩም ወረ ይርጋኣለም ብዛዕባ ጆማል ከም ዝብል ኣሎ፣ እንታይ ጭብጢ ኣለዎ፣ እንታይ ገለ ትብሉ ኣለኹም። ከምኡ ኣይኮነን። ኣነ ኩሉ ግዜ ክትፈልጥዋ ዋላ ንቐጻሊ ኣብ እዝንኹም ክትሕዝዋ ዘላትኩም ዘይከውን ነገር እንድሕር መጺኡ እቲ ባይታ ዘሎ ነገር ኮፍ ኣቢለ ከምጽአልኩም እየ። እመኑ ኣይትእመኑ፣ እቲ ሓቂ ግን ንሳያ ክትከውን። ንኣብነት ወዲ ዕጹው ክፍት ዝሓለፈ ቪድዮ ኣርእየኩም እየ። እንታይ ክብል ኣምጺኡ ነይሩ ኣብቲ ናቱ ሚድያ? ጆማል ሮሞዳን ተኣሲሩ ከም ዘሎ፣ ብህይወት ናይ ምውጻእ ተኽእሎኡ ጸቢብ ምዃኑ፣ ይቕጥቀጥ ኣሎ፣ ይጭፍጨፍ ኣሎ ኢሉ እዩ ቪድዮ ሰሪሒልኩም። እንድሕር ከምኡ ብሓሶት ኣልሚድኩምሲ፣ ግድ እንተ ደይ ሓስዩሱ እውን እስኹም ቶም ትኽተልዎ፣ ቶም ትሰምዕዎ እኳ ደንጒኻና ሓሶት ክትብልዎ ኢኹም። ምኽንያቱ ሓቂ ምሲልኩም ስለ ተእምኑ ዘለኹም ንሰብ። እሱ ይኮነን እቲ ሓቂ። ጆማል ጉዳዩ ይገብር ኣሎ፣ ይሰርሕ ኣሎ። እቶም ሰባት ይሰርሕሰ ኣሎ ንብለኩም ኣለና። ዘጋጠሞ ነገር የለን። ሓድሽ ኣብ ባይታ ዘየለ ወረ ግን መን ይምፅዎ፣ ካበይ ይመፅዩ፣ ብክልተ ሰለስተ ሰባት ኮነ ኢልካ ኣብዚ ማሕበራዊ ሚድያታት ብትንትንትንትንትን ኣቢልካ ከምዚ ጌርካ ንሓደ ሰብ ዳውን ንምግባር ንምንታይ ክትሰርሕሉ ደሊኹም? እንታይ ክትሽቅጥሉ ደሊኹም? ጌጋ እዩ። ዋላ ከምኡ እንተተጋጥሞ ነይሩ እውን ጆማል ክትድንግጽ እዩ ዘለካ። ከም ሰብ፣ ከም ሓውኻ፣ ከም ሓፍትኻ፣ ዋይ ሓወይ እንታይ ደኣ ኣጋጢምዎ ኢልካስ ሰብኣውነት ርህራሀ ዝበሃል ኣሎ። ኮይኑ ግን ኣይተኣማመንኩምን ገለገለ ሰባት። ገሌኹም በቲ ቪድዮ ዝሰራሕናልኩም ኦኬ ኢልኩም ቀሲንኩም፣ ደዊልኩም እውን ብዙሓት ሰባት ኣረጋጊጽኩም ኢኹም። ናባይ እውን ደዊልኩም ቴሌፎን ናይ ጆማል ተቐቢልኩም ኢኹም፣ ኣረጋጊጽኩም ኢኹም እቲ ሓቂ። ብዝኾነ ሓንሳብን ናይ መወዳእታን መዕለቢ ክንገብር ንጆማል ሓንትን ሓጻርን ቪድዮ ጌርካ ሰላምታ ስደደሉ ነዚ ህዝቢ። ብምኽንያት ቅነ መዓልቲ ናጽነት ሕጂ ሕጂ ቪድዮ ሰዲድካ ጽቡቕ ኣለኹ እንዳበልካ ሰላምታኻ ስደድ ኢልናዮ። ካልእ ማልእ ዘይብላ ቪድዮ ሰዲድልና ኣሎ። ሕጂ ኸኣ እታ ቪድዮ ናባኹም ነብላ ስለ ዘለና ድሕሪ እዚኣ ኸ እንታይ ኢኹም ክትብሉ ናትኩም ጉዳይ ይኸውን። ምኽንያቱ ኣብ ርጉእ መንፈስ እዩ ዘሎ ጆማል፣ ኣብ ጽቡቕ ኩነታት እዩ ዘሎ ጆማል፣ ስርሑ ይሰርሕ ኣሎ። እንድሕር ስርሑ ወዲኡ ጽባሕ ዋላ ንጽባሕ ኣየር ቆሪጹ ክወጽእ ይኽእል እዩ። ሕጂ ከምኡ ትብሉ ኣለኹም። ምስ ወጸ ኸ ጽባሕ ንጎ እንታይ ኢኹም ክትብሉ? ካልእ ከ ኣምጺኹም ከምዚ ስለ ዝገበረ እዩ ወጺኡ፣ ከምዚ ስለ ዝበለ እዩ ወጺኡ፣ ካልእ ሓድሽ ኣርእስቲ ኢኹም ከተምጽኡ። ከም ባህሊ ወይ ከም ሕብረተሰብ እዚ ከምዚ ዓይነት ኣካይዳን ክያዶን ንወግዞ፣ ንረስዓዮ። ፕሊስ በጃኹም። ብዝኾነ ናብታ ናይ ጆማል ቪድዮ እሞ ከብለኩም ንቕደም። እልልታ ነጒዱ ናይ ልደትኪ ናይ ዋዜማኺ፣ ናይ ዋዜማኺ። ጽንዒ ኣሲረ ከኹድደሉ ዳስ ናይ ፍቕርኺ። ባሕራን መሬታን ዘይትምኖ ቤትና፣ ቤትና፣ ቤት ስድራና፣ ንዝኽርኽን ንኽብርኽን ኣሰየሰና። እልልታ ነጒዱ ናይ ልደትኪ ናይ ዋዜማኺ፣ ናይ ዋዜማኺ። ጽንዒ ኣሲረ ከኹድደሉ ዳስ ናይ ፍቕርኺ። ባሕራን መሬታን ዘይትምኖ ቤትና፣ ቤትና፣ ቤት ስድራና፣ ንዝኽርኽን ንኽብርኽን ኣሰየሰና። ርሑስ በዓል ቅንያት ናጽነት ይግበረልና። ኩልኹም ደቂ ዓደይ ኣብ መላእ ዓለም ዘለኹም ኤርትራውያን። እንታይ ኢለኩም ነይረ ኣብታ ዝሓለፈት ቪድዮ ክሰርሐልኩም ከለኹ? ጆማል ኣይተኣሰረን። ጆማል ስርሑ ዝሰርሕ ኣሎ። ጆማል ሰላም እዩ ዘሎ። ጆማል ፓስፖርቱ ሒዙ ናብ ድላዩ ይንቀሳቐስ ኣሎ ኢለኩም። ኣብዚ ፌስቡክ ይኹን ዩቲዩበር ይኹን ገለ ይኹን ግን ሓደ ምጽእ ኣቢሉ ስንዕንዕንዕ ኣቢሉ መጺኡ ጆማል ሕማቕ ኣሎ፣ ጆማል ክመውት ደልዩ፣ ጆማል ካብ ኤርትራ ከይወጽእ ተኣጊዱ። መሸቀጢ ኢኹም ትገብሩሉ ዘለኹም። ናይ ጆማል ህሉው ኩነታት ኣየገደሰኩምን። ጽቡቕ ኣሎ ኢልኩም ደኣ ደይትሰርሑ። ሕማቕ ናይ ሰብ ጥራይ ኣምጺኻ ግን ንሰብ ንዓ ስማዕ ክፉእ ነገር ተረኺቡ ኣሎ እንዳበልካ ጉያ ጉያ። ዘሕዝን፣ ዘሕዝን ክሳብ ከምዚ ወሪድና ምህላውና ከም ሕብረተሰብ ብልቢ፣ ብልቢ ዘሕዝን እዩ። ብዝኾነ ሕጂ እውን ጆማል እዚኣ ሰዲድዋ ኣሎ። ሕጂ ኸ መጀመርያ ንዳንኤል መለስ ኣምጺእኹም ብዙሕ ዘረባ ተዛሪብኩም። ከይፈተና ንዳንኤል ረኺብና፣ ንዳንኤል ኣዘራሪብና፣ እቲ ሓቂ ምስ ኣምጻናልኩም ዘፍ ኢልኩም ረሲዕኹሞ። ኣክንዲ ብናይ ዳንኤል ትመሃሩ ኸኣ ኣብኣ ከለኹም ናብ ጆማል ሰጊርኩም። ናይ ጆማል ከኣ ኣምጺእና ረኺብና እቲ ሓቂ ኮፍ ኣቢልናልኩም። ብናይ ጆማል ክንዲ ትመሃሩ ከኣ ኣብኣ ከለኹም ናይ ኣድያም ስባቱ መጺኹም። ኣድያም ስባቱ ከኣ እቲ ዘሎ ኩነታት ኣብ ባይታ ከኣ ነጊርናኩም፣ እቲ ትኽክል ማለት እዩ፣ እቲ ሓቂ። ግን እቲ ዕላማ መልእኽቲ ናይ ከምዚኢታት ዓይነት ስራሕ ነቲ ኣብ ሙሉእ ዓለም ዘሎ ሕብረተሰብ ነውጺ ምፍጣር፣ ጭንቀት ክፈጥር፣ ተኣማሚኑ ንዓዱ ከይከይድ፣ ክጠራጠር መታን፣ እንድሕር ኣትየ ገለ ዶ ብሉኒ፣ ገለ ዶ ብሉኒ፣ ንኸምኡ ኢኹም ኣብጺሕኹሞ፣ ክሳብ ከምኡ ኢኹም ትሰርሑ ዘለኹም። ይበሃል ኣሎ እንዳበልኩም ነውጺ ትፈጥሩ ኣለኹም ኣብቲ ሕብረተሰብ። ጌጋ እዩ። ጌጋ እዩ። ንሎማዓንቲ ክትሕስዉ ኢኹም። እታ ሓቂ ከኣ ንሽዓን ጽባሕ ኣይተሓሒዝናያ ንመጽእ ኣለና። እቶም ኣብ ከምዚ ተዋፊርኩም ዘለኹም ሰባት ኣይነሕልፈኩምን ኢና። ካልእ ስራሕ የብልናን። ለይትን ቀትርን ሚድያታት ኢና ንከታተል ንውዕልን ንሓድርን። መን ቁኑዕ ኣሎ፣ መን ጌጋ ኣሎ። ነቲ ዝጋገ ዘሎ ከኣ ኣምጽእ ኣቢልና፣ እዚ ዝጋገ ኣሎ ኢልና ከኣ ጠጢቕና ንገድፎ። ደሓር እቶም ተዓዘብቲ ኣባኹም ዝወስድዎ ግምት ንቐጻሊ ሕሰብሉ። ብንእሽተይ ጌጋ ንቐጻሊ ጌጋ ጥራይ ከም ተምጽሎም እዮም ክርድኡኹም። ቁሩብ ከ ዘይመሳሰል ነገር። እዋእ፣ ናይ ዳንኤል ከምኡ ኢልኩምና፣ ሓቂ ኣምጺናልኩም። ናይ ጆማል ከምኡ ኢልኩም፣ ሓቂ ኣምጺናልኩም። ናይ ኣድያም ከምኡ ኢልኩም፣ ሓቂ ኣምጺናልኩም። ሕጂ ኸኣ ንገሩና፣ ኣብኡ ከለና ንመን ኢኹም ከ ለንቀነ ገለ ፊልም ክትሰርሕሉ ከምኡ ዓይነት? ኣቐዲምና ኸኣ ንሕና መልሲ ተዳሊና ክንጸንሕ። እንታይ ደኣ እሞ ክንብለኩም? ብዝኾነ ጀማል ሰላም እዩ ዘሎ። ኩላትኩም ብጀማል ትግደሱ፣ ኩላትኩም ፈተውቲ ጀማል፣ ስርሑ የሰላስል ኣሎ። ካብቲ ቅድሚ ሕጂ ንላዕሊ ዝሰማዕናሉ ደርፍታት ዝጥዕምን ዝምቅርን ስራሓት ሒዝልና ይመጽእ ኣሎ። ልዕሊ ኩሉ ኸኣ መርኢታት ኣለዎ። ኣበይ እዩ ተመዲቡ ዘሎ ደሓን ክትርእይዎ ኢኹም። 24 ጉንበት ግን ስራሕ ካብኡ ከሎ ክሰርሕ ስለ ዝኾነ ሓቢርና ክንሪኦ ኢና። ተሃዊኽኩም ግን ናይ ሰብ ሕማቕ እንዳነዛሕኹም ጌጋ ሓበሬታ ካብ ምሃብ ተቖጠቡ። የቐንየለይ፣ ሓውኹም ርግኣለም እየ። ነዚ ቻነል ላይክ፣ ሼር ኣይትረስዑ። እቶም ሳብስክራይብ ዘይገበርኩም ድማ ሳብስክራይብ ግበሩ። ደጊመ ሰላም ኣምላኽ በብዘለኹሞ ምሳኹም ይኹን። ሰላም።